መጽሓፍ ሰማይ ፈረሰ። ንዛንታ ህይወት 3000 ካብ ስደትን ካብ ኩሉ ኩርናዓት ናይ ኤርትራን ዝተሰለፉ መንእሰያትን ተምሃሮ ቤት ትምህርቲ ሰውራን ኣባላትን ኣተኩሮ ጌራ ንምስሊ ክፍላተ ታዕሊም ዓራግን ግልዕን ዘካተተ መሳጢ ዛንታ ዝሓቆፈት ታሪኻዊት መጽሓፍ ንዓኻትኩም ንክቡራት ኣንበብትና ጆባእ ንብለኩም። መጽሓፍ ሰማይ ፈረሰ። ነቲ ክትኣምኖ ዘጸግም ምስ ሕጽረታት መግቢ፣ ማይ፣ ክዳንን ሕክምናን እናተቓለስካ ኣብ ትሕቲ ሰርብን ነጎዳን ኲናት ኮንካ ንዝካየድ ዝነበረ መስርሕ ምምሃርን ምስትምሃርን ንዝነበሮ ዝተሓላለኸን ፈታንን ህይወት ንምስጋሩ ዝነበረ ብልሕን ተወፋይነትን ኣባላት ህዝባዊ ግንባር ብመሳጢ መልክዑ ሒዛ ቀሪባትልኩም ኣላ። መጽሓፍ ሰማይ ፈረሰ። መዓስ እዚ ጥራይ? መጽሓፍ ሰማይ ፈረሰ ጥርዚ ንዝበጽሐ መሳጢ ፍቕራዊ ዛንታ ኣንጻር ጾታ ተምሃሮ ቤት ትምህርቲ ሰውራን መስገደላቱን፣ ከምኡውን ዛንታ ተወጊኡ ኣብ በዓቲ ተሓቢኡ ዝተረፈ ተጋዳላይ ኣባል ስለያ ዓባይ ቤት ትምህርቲ ሰውራን ንምድሓኑ ዓቢ ተራ ዝተጻወተ ሰብ ዝለመደ ኤርትራዊ ኢራ ከም ፖስተኛ ኮይኑ ከገልግል እተርኢ ንልቢ ኣንጠልጣሊ ዛንታ ዝሓቖፈት ገለ ካብቲ ዘስደምም ታሪኽ ገድሊ ህዝቢ ኤርትራ እተዘንቱ ብሽሞንዲ ዕቑባ ሚካኤል ዝተደርሰት ማራኺት መጽሓፍ እያ። መጽሓፍ ሰማይ ፈረሰ። ክቡራት ኣንበብትና ጆባእ ንዓኻትኩም። መጽሓፍ ሰማይ ፈረሰ ንምርካብ www.fregaba.com ወይ ብቁጽሪ ቴሌፎን። ተወከሱና። ብዝመረጽኩሞ ኣገልግሎት ክንህበኩም ድልዋት ኢና። መጽሓፍ ሰማይ ፈረሰ። ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ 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 ሰብ ኢሎም። ሂደይ ገብርኤላይ፣ መምዕናየት እኒኦ ቡን ክንገብር። ዋይ፣ ኣንቲ ስቕ ኢልኪ ጥራይ ኮፍ በሊ። ብዘይ ቡን ሓይረ ኣለኹ መብራተይ ኮፍ ደኣ በሊ። ዋይ። በሊ ደሓን ምሳሕ እንዲ ክሰርሕ ጸኒሐ እሞ ዶ ጽባሕ ሓደ ንምሳሕ። ኣይ፣ ክሳዕ ክንድኡ ኸኣ ኣይትጓሃይ እንቲ ደ ገብርኤላ ማዕረይ ጓሂ መዓት ጽቡቅ ኮይኑ። ኣቲ ኸመይ ኢለ እየ መስኽ ክብል? 15 ዓመታት እምበር እየ ብናፍቖቱ ተለልየይ። ከይሞትኩ ከለኹ ገጽ ወደይ እንተስዒምካንሲ ንታቦት ዓድና ሽሕ ዝጸጉራ በጊዕ እምበር እየ ተማባጺዐ። እሞ ከም ትምኒትኪ ኸኣ ምስ ውላዱ መጺኪ፣ ስዒምክዮ፣ ተጻዊትኩም፣ የዕሊልኩም። እሞ ኩሉ ዓደቦይ እንቋዕ ሓጎሰኪ ኢሉ ከይጠረሸ፣ ኣነ ናፍቖተይ ከየውጻእኩ፣ መብጽዓይ ከይፈጸምኩ። እቱይ፣ ከምኡ እንተይትበሊ። እንቋዕ ዓዲ ተሓጎሰ፣ ዓጽመ ስጋ ተሓጎሰ፣ ንስኺ ኸኣ እንቋዕ ገጹ ረኣኺ እምበሪ። ዋእ። እቲ መብጽዓይከ? መብጽዓኺ ደኣ ንቤተ ክርስቲያን ትጉዮ። ከምኡ እንዲኺ ተማባጺዕኪ። ሽሕ ዝጸጉራ በጊዕ ንታቦት ዓድና እምበር፣ ገንእስ ስዋ ንዓዲ ደልኪ ኢኺ። ኣንቲ እሞ ንቤተ ክርስቲያን ሂበ ናይ ሓጎስ ንዓደይ እኽለ ማይ እንተሃብኮም እንታይ ደለዎ እዩ? ዋይ፣ ኣቲ እንቋዕ ሓጎሰኪ እምበር ኢሎምኒ እዮም። ኩሉ ብሓደ ኣይከውንን እዩ፣ ክትህሰዩ ኢኹም። ዋ፣ ንስኺ ዘይኮንክስ ደቅኺ ክህሰዩ እዮም። ገንዘብ ሎም እንድዩ። መጠወሪኺ እባ ኮነኪ። ዋይ ጓል ዓቓ! ኣቲ መስገን ፈጣሪ ብትሕቲ ኣምላኽ ሳላ ጥሪተይን ግራውተይን እንታይ ዝብላዕ ስዒነ። እንተ ደልዮም ጠል ዘይርሕጉጥዎ። እንዳ ዓቓ ደኣ ጃህራ እንዲ ድራርኩም። እንታይ በልኪ? ጃህራ ድራርኩም? ሰሊምና እኮ ኢና ኣምጺእናኪ። እንታይ ዝተማላእኽዮ ገዝምን ጣዕዋን ዶ ነይሩኪ? ኣቲ ወረ እንታይ ኢኺ ከተዛርብኒ ደሊኺ? ጀሚራ ከኣ እዛ ዝበለየት ዛንታ። ጀሚራ። ደወጅ ከኣ ደም ኣውጺእዋ እዩ በቃ። ደም ገዲፉሲ ዋላ ላምባ ናይ ገማግም ባሕሪ የውጻዮ። ኣይ፣ በል ደሓን ኩሉ ገዲፍና እስኪ ናይ ሕጂ ንግበር። ኣቲ ናይ ሕጂ ደኣ ልቀሶ እምበሪ ሰሓቕ ዶ ኮይኑቲ? ውይ፣ ክንዲ ወድኺ ዝረኣኺ? ስኽ ደኣ በሊ መብራተይ። መዓንጣይ ተቐሪጨ እየ ምዑተይ። ጸይመ እየ ነቒረ ንዒንተይ። በቲ ተሓጉሸ በቲ ሓሪረይ። ኣጉሂኒ ገረንሰአ ወደይ። ጋሩ ጋሩ ኢሎም እባ ጸሊሎምለይ። ሰተሰምሃል ከላቶ ጓል ዓደይ። ኣቲ ጻዕዳ ሓሸማ እምበሪ ምምጽእለይ። ናይ ንሱሲ ከም ግዜኡ ንኸዶ። ከይፈተና ኸኣ ንቕበሎ። ኮይለ። ከይፈተና ክንቅበሎ? እወ። ኣቲ ክንደይ ትሓስሚ? ሕጂ ነታ ወደል ጓልኪ፣ ኣብቲ ላስ ቬጋስ ትብልዋ ዓዲ ጻዕዳ ሓሸማ ዶ ይመርዓዋ? ይመርዓዋ ዶ? ኣደይ ገብርኤላ ክንደይ ትሓስሚ? እወ። በሊ ንዓይ ከኣ ከምኡ እዩ ዋይ፣ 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 ዋይ ዘብለኒ ዘሎ እቲ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። እንታይ ኾንካ ኢኻ ትጭነቕ ዘለኻ? ማማ ጨኒቓትኒ። እንታይ እያ ኮይና? ማማ እኮ ነጊራትኒ እያ። ማሰ ኢላስ ጸሪፋቶ ኢላትኒ። ይገርመካ እኮ፣ ኣነ ናይ ኣቦይ ማሰ ማራ እዩ ኬፍ ዝበኒ። ኣታ እዚኣ እኮ ከምዚ ናይ በዓል ኣቦይ ነጋሽ ሳግላ፣ ተወልደ መዓሾ፣ ባሕሪ ነጋሽ ተንቦሳ፣ ተመልሶ ቀለተ፣ በዓል ወዲ ዘበኑ፣ ልክዕ ከምኣቶም ማለት እኮ እያ። ዋ፣ እንታ ስኻ ኣበይ ትፈልጦ? ዋ፣ ታክሲ፣ ታክሲ ክትብል ትውዕልሲ ኣበይ ትፈልጦ ንስኻ? ባባ ነግረና፣ ድሓርካ ናይ ኣቶ ሰሎሙን ፀሃየ መፅሓፍ እኮ ኣንቢበ እየ። ብዝኾነ ሕጂ ኣሞይ እንታይ እያ ትብለካ ዘላ? እንታይ እሞ ክብል እየ? ትፀርፈኒ ድያ ዘላ? ትንእደኒ ድያ ዘላ? ዓዲ ምልእቲ ኣኪባ ክትጎጤኒ ምስያ። ኣብ ቅድሚ ኣንጀሊና፣ ኣንጀሊና እንዳሰማዓታ ከምኡ? እንታ ንሳ ደኣ እንታይ ትግርኛ ትሰምዕ ኮይና? ከመይ ኣለኻ ጥራይ እንድያ ትፈልጥ። ካብኣ ደኣ እታ ጓለይ እኳ ትሓይሽ ትግርኛ ትዛረብ። ደሓር ከኣሲ ኣደይ እንታይ ትብል ኣላ ከይሰምዐታ። እተን ዓዲ ኣጆኹ ኢለን መፂአን ተሸለማኣስ ደድሕሪአን መፂኣ። 100 ዶላር ኣይትሽልማ? ዋይ፣ ኣታ እቲ ትግርኛ ቃል ብቓሉ ተትፈልጦ ነይራሲ 1000 ዶላር ጥፍ ኢላ ጥቅዕ መበለታ ነይራ። እሱ ተትሰምዖ እሞ ሽዑኡ ንዓዳ ክትከይድ ኤርፖርት ምበጽሐት ነይራ። ኣታ እሞይ ተምጽኣ ኸኣ ነብሪ ፍልፍል እንድያ ኮይና። ዓድና ኸኣ ብምልኦም ሓቃ፣ ሓቃ፣ ሓቃ ተበልዋ ኣብዛ ርእሰይ ደይባ። ኣብዛ ኣስመራ ጌስት ሃውስ ተኻርየ ስለ ዘበርኩ ሰበይተይን ጓለይን ሒዘ ነስመራ እየ ተመሊሰ። እሞ ሓሪቓ እያ እግሪ እግርኻ ስሒባ ዘላ። እወ፣ ወረ እንዳ ደቦጭ ሓወይ እየ ዝሓድር፣ እዚ ጌስት ሃውስ ትብሎ ገዛ ኸኣ ኣይኣትዎን እየ ኢላትኒ ንገዛኹም ከይዳ። ኣንጀላ ኸ ከይዳ ድያ ኣላ? ናይ፣ ናይ፣ ንሳ ደኣ ደይ ንኽልተ ሰሙን ዕረፍቲ ኢላ እያ መጺኣ። ዕረፍታ ወዲኣ ትማሊ ምሸት ንኤርፖርት ትፋነያ። ኣታ እንታይ ደኣ ኾንካ ደኣ እሞ ደይ ትድውለለይ? ኣታ ታክሲ ገይረ ምብጻሕኩም ነይረ እንዴ? ዓጢልካኒ። እውን እኮ ከምኡ ኢላ ነይራ እያ። ደሓር ናታ ሕርቃን ክትሪኦ ኣይደለኹን ኣንጀሊና። ኣንታ ንማማ እኮ በዲላትኒ እያ። ንጓለይ ከም ጓል ወዳ፣ ከም ጓል ወዳ መጠን ሓቒፋ ዘየጻወተታ፣ ዘየዕለለታ ከማን። ዋ፣ ሓቃ፣ እንታይ ዘይገበረት ደሊኻ? እ? ዘይተጸበየቶ ጻዕዳ ርግቢት ጎቲትካ ኣምጺእካላ ደኣ እሞ እንታይ ክትገብር? ዓለዋታ ኣጥፊኣ ፈረጥ ኣይበለትና እሞ ይመዓ። እዚ ፈሊጠ እኳ እየ ሓዳር ገይረ እየ። ኣነን ጓለይን ሰበይተይን ሰለስተ ሰሙን ዕረፍቲ ክንመጽእ ኢና ዝበልኳ። ኣታ ነጊራትና እያ። ዋ፣ ምስ ስድራኣ ክንላለስ ካበየናይ ዓዲ ከም ዘምጸኻያ ንገረኒ ኢላትካስ ምንጋር ኣቢኒ ኢላትኒ። ሓማውቲ ሒዛ በጊዕ 20 ሕምባሻ ሒዛ ክትከይድ ደልያ። ኣታ ምስ በዓል ዊንታ ከይድና ከማን ምተቐዛዘና ነይርና። ኣታ፣ ዋ፣ ርኢኻ እንዲኻ ዊንታ? ውራይ ተሰሚዓ ከመይ ወዛዕዛዕ ትብል። ወረ ንኣንጀላ ምስ ረኣየሲ ከመይ ድያ ተሓጒሳ? ከመይ ገይራ ድያ ስዒማታ? ትስዕመኒ ድያ ዘላ ትባእሰኒ ኢላ እኮ እያ ስሒቓትኒ ኣንጀሊና። እታ ጓለይ ኣብ ዓዲ እንግሊዝ ከለና ዓዲ ምስ ከድና ናብ ዊንታ ትወስደኒ ኢላትኒ። ንዊንታ ክትፈትዋ። ኣታ ዊንታ ሓፍተይ ይብለካ ኣለኹ፣ ዋላ በጊዕ ካብ ወጻኢ ጥራይ ይምጻእ እምበር ካብ ላስ ቬጋስ ዝመጸ ኮይኑ ይስማዕ። ካብ ዓዲ እንግሊዝ ዘይመጸ ተበልኳስ ካብ ላስ ቬጋስ ዝመጻኻ መሲሉኒ እኮ ኢላትኒ። ሰይ፣ ሰይ ዘይትብል ኣታ። ላስ ቬጋስ እንዳ ዓለቡ ኣፍሩዝን ገይራቶ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ስምዒ ኣደ ገብርኤላ፣ እዚ ቆልዓ ጽባሕ ንግሆ ክምለሰኪ ሕጂ ተጉህዩ በጃኺ። ኣቲ ዋላ በቲ ዝጠፍኦ ህልም ዘይብል። ኣነ ተመርዕየ ወሊደ ኢሉኒ፣ ልቢ ዝልበይ ከኣ ተሓጉሸ፣ ጓዕጓል ሃገሩ ረኸበ ኢለ። ኩልና ኢልና። ኢልኩምወ። ወደ ደቦጭ ሓወይሲ ዳዕኛ በጊዕ ንሓማውቲ ኢሉኒ ነይሩ። ቆርማድ ደኣ ኮይኑ እምበር። ኣባና እምበር ኣባኽስ ኢዱ ምተፈትሓሉ። ፈትወኩ ጉዳም እንድዩ። ንስኺ ኸኣ ትኽልክልዮ። ኣንቲ ንዕኡ ኢልና ኢና እምበሪ፣ ንስኺ ደኣ ኺሎ ሽኮር ዶ ትቋጽሪ ኢኺ? ኢልኪ ኢልክስ እምበኣር ናባይ መጺኺ። በል ደሓን ናይ ሕጂ ንግበር። እም? እዚ ወድኺ ኣይተጉህይዮ። ብሰላም ኣፋንውዮ። ኣቲ ነታ መንጀላ ዝብልዋ ኣፋንዩሲ፣ ኣነ ሰሙን ክቕኒ እየ እብለኒ። ዋይ፣ ኣነ ኸኣ ችል ተደሊኻ ምስታ መርዓትካ ጥፋእ ኢለዮ። ኣንቲ ናታ እንዶ ግደፍዮ፣ ናይ ወድኺ ግበሪ። ኣደይ ልመጺእክሲ፣ እቲ ዶ፣ እቲ ዶ እንዳበልክሲ ከተኾርዮ? ዋይ፣ ስምዒ ሰይቲ ሓወይ፣ እታ ገናይ ግብሩ ፈሊጡ እንድዩ። ዋይ፣ ኣነ ኸኣ ኣንታ ወደይታ መርዓትካኸ ኣበይ ዓዳ በል ምስቶም ስድራኣ ክንላለ እንተልክዎሲ፣ ደሓን ኣነ ንቕድም ክመጽእ እሞ ሽዑ ብሓደ ኮይንና ንኸዶ እንካበለኒ። ሕጂ እንታይ ኮንኪ ኢኺ ካብ ተኻርይዎ ዘሎ ጌስት ሃውስ መጺእኽሞ? ንዕኡ ነቲ ጌስት ሃውስን ዝብልዎ እቲ ጸሊኤዮ። ነዛ ንዓይነይ ምርኣይ ጸይነዮ። ነቲ ወድኺ? ነቲ ወደይ ወዲ ከብደይ ወቲ። ንሱ እኳ እዛ ኣደይ ብድሕሪ ኣቦይ ንበይና ከርተት ኢላ ዓብያ ሃኒኣ እሞ ንኢ ከሐጉሳ ዘይበል እሞ እንታይ ንዓይኑ ክሪኤሉ እቲ? ንዓኡ ጥራይ ድየ ወሊደ ገብርኤላ? እ? ዳሰይ ተኺለ እኮ ምስ ዓደይ ኮይነ ተሓጉሸ። ኦይ፣ ሎምስ ጨኪንኪ ኢኺ። ጨኪነ ወቲ። ወረ ማእከል ስድራይ ማሰ ኢለ ጨልጊመየ። ጉዳመኛ ኢኺ ሰበይትኺ። እንተ ጸሊኤ ኣብ ጽልአያ የውዕልኪ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ደውለሉ። ኣንታ ቆልዓ፣ ስራሕኻ ዘይትሰርሕ፣ ንግሆ ደዊልካስ ሕጂ ኸኣ ደጊምካ እታ ታክሲ ክትጻወረላ ዲኻ ሒዝካያ? ዋ፣ ኣባባ፣ ምስ ወዲ ሓፍትኻ ጋሩ እኮ እየ ዘለኹ። ምስ ኣንበሳ? ኣታ ምስቲ ጅግና ኣራኽበኒ እስከ፣ ሃባ፣ ሃባ፣ ኣራኽበኒ፣ ኣራኽበኒ። እንካ ርኸቦ፣ እንካ ርኸቦ። ሄሎ፣ ሄሎ ኣኮይ፣ ከመይ ቀኒኻ? ኣታ ጅግና፣ ኣታ ጅግና፣ ኣታ ኣንበሳ፣ ከመይ ዝኣመሰለት ጻዕዳ መርዓትስ ናብ ቤተሰብና ኣቢልካ ሓዊስካልና። ኣንታ ኮኾብ ጽባሕ፣ ኣንታ ዘይከም ኣሕዋቱ። ተሓጒሰልካ ይብለካ ኣለኹ፣ ተሓጒሰልካ። ቴንክ ዩ፣ ቴንክ ዩ ኣኮይ። ክረኽበካ ደልየ ነይረ። ማሚ ሸጊራትኒ። ናብቲ ዝነበርካዮ ዓዲ ስደትካ ተመለስ እናበለት ኣጨኒቓትኒ። ንገዛኻ እያ ከይዳ ዘላ። እታ ቀርጭባ፣ ንስኻ ዘይኮንካሲ ንስኺ ናብታ ህድሞኺ ኬድኪ ብኣ ኮፍ በሊ ዘይትብላ። ደሓን፣ ደሓን፣ ኮፍ ኢልና ነዕልል። ማማ ትዛረቦ ዘላ ካልእ እዩ። ኣንታ ግደፎ እንዶ ፈልጦ እየ፣ ፍትሓያ ዶ ኢላትካ? እወ። ዕጭ ትብላ። ሕጂ ናይ ዓዲ እንግሊዝ ሒዘ ኣለኹ፣ ብድሕሪኡ ናይ ኣሜሪካ፣ ፈረንሳ፣ ጀርመን ክሰግር እየ ዘይትብላ። ደሓን፣ ደሓን፣ ኣኮይ፣ ኮፍ ኢልና እሞ ንዛረብ። ከድ፣ ከድ፣ ከድ ይብለካ ኣለኹ፣ ገዛ ሓሊፈ ኣለኹ፣ ገዛ ምጻእ። ነይ፣ ኣኮይ፣ ኣነ ንስኻን ፈለማ ክነዕልል ክንዘራረብ ኢሂን ሚሂን ክንበሃል ኣለና። እንታይ ክንላዘበሉ? ዋ፣ ኣፍንጫኡ ኣኹሪፈ ሕራይ ከብላ እየ እንድየ ዝብለካ ዘለኹ። ኪድ ጸባ፣ በጥቂ። ሄሎ፣ ሄሎ፣ ሄሎ። እንግሊዝ በጺሕኻስ ሕጂ ንድሕሪት? ዓጺዋ። ኣኮይ እሱ ጽሉል እዩ። ነዴኻስ ኣፍንጫኣ ክሰብራ የብለኒ። ዋይ፣ ኣታ ስቕ እንዶ በል፣ ኣታ ክልቲኦም ሓደ እንድዮም። ተተራኺቦምሲ ጫቕ ክብሉ እዮም ዝውዕሉ። ንሳስ መዓስ ሰናፍ ኮይና። ወረ ብማሱ እዮም ክቀባበሉ ዝውዕሉ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሃየ ተለ ሕጂ ንደበጭ ሓወይ ደውልሉ፣ ንዓደይ ከፋንወኒ። ደውልሉ ነዚ ጨምጫም ዓይኒ ኩርኩር ሰብኣይኪ። ንሱስ ንዓኺ ይቐርበኪ። ግን ኣቲ ወድኺ ከ እንታይ ክብለኪ? ዋ፣ ኣፋኒኽዮ እንዶ ዓዲ ክትኸዲ። ዋ፣ ሰሙን ምጽማም ዲኺ ስኢንኪ? ጸማም መርዓት ሕጂ መጺኡ ጉሂኒ እንድዩ። ዋላ ሕሩር ይበል። በሊ ክባ ገልጭ። ጸማም ድያቲ? ትዛረብ ዶ ኣይነበረትን? ከምኣ ኣለኻ ደይበለትንን። ከም ሰብኣይ ጌራ ዶ? ኣይ ንኹልና እንድያ ሰብኣይ ጌራ ትጽዋዓና። ዋይ፣ ቡን ኣፍሊሐ ዘየዋግዓ፣ ጸማም መርዓት ሒዙለይ መጺኡ ደኣ እንታይ ክብል ደሊኽኒ? ኣቲ፣ ኩልና ዓጽመ ስጋ እንዳዕለልና እንዳተጻወትናስ ጉንሒ ክትመስል ውርሕርሕርሕ ኢላ እኮ እያ ትርእየኒ። ኤህ፣ ገረንሰእሲ። ኣይ። ገረንሰአ እያ በለ፣ ጋሩ ትብለ ነበረት ገረወይና ጭቀጣ። ኦ፣ እንታይ ጋሩ? ኔግሮ ክትብሊ ዲኺ? እንታይ ፈልጠልክኒ ኢኺ? ዋይ፣ ኣቲ፣ ኣቲ ኩሕሊ ድመስል ወደይሲ እንታይ ኮይነ ኢሉ እዩ ነዛ ኣንበጣ ትመስል ዝተመርዓወ? እንዴት ዝፈትዋ! ነቲ ሳምቡእ ዝመስል ተካል ሕብረን መታን ኣብቲ ማእከላይ ሕብሪ ከምጽኦ ነዚ ናትና ኩሕላይ ሕብሪ እየን ዝመርጽኦ። ለከ እምበኣር ብኸምኡ እየን ኣብቲ ገማግም ናይቲ ባጽዕ ናይቲ ባሕሪ ጥቅል ልኢት ኮይነን ኣብ ጸሓይ ክሓራ ዝውዕላ። ዋይ። ነተን ደኣ ደሊኺ ኢለኮ። እዚ ሕብርና መኣስ ተረካቢ ኮይኑ? ኮይኑካ ሪኤ ከለኺ ናይ ክልቲኦም ምትሕንፋጽሲ ከመይ ዝበለት ቆልዓ ወሊዶም። እሰይ። ኣቲ ክትጽብቕ እኳ። ዋይ። ኣባ ክጥዕምቲ መልሓሳ። በቲ ኮልታፍ መልሓሳ ገይራ። ኣባየይ፣ ግራንዲማ ትብለኒ እሞኒ፣ ኣነ ኸዓ ሕጉስ ዝብል። ግን ካብ መን? ሕጂ ከይፈተኺ ተቐበልዮ። ወድኺ ዝፈትዎ ኸዓ ፍተዊ። እ? ጓል ድዩ ዝፈተዎ ዝፈቱ? ወዲ እኮ እዩ። መራጺ እምበር ተመራጺ መዓስ ኮይኑ? ደሓር ከኣ ሰብኣይ እኮ እዩ ጽባሕ ንግሆ ዓዲ ዝኣቱ። ኦ፣ እሞ እቲ ጽቡቕ ይሕስቦ። እ? ዓደይ፣ ዓደይ ዝብል ሕስቦ እምበሪ ምስ ወጹ ዶ ምለሱ እዮም? እሞ ጓል ዓዲ እኳ ከይትኸውን ከኣ ጻዕዳ። ጻዕዳ ክንፊ ዝባደኣ ገኣያ እዚኣሲ። ኣይንስኒ ደኣ ደዛርበኒ ዘሎ። 15 ዓመት እምበር ኢና ተፋላሊና። ክልብምስ እምበሪ ንሱ እዩ ዝልብም ነይሩ ካብ ኣሕዋቱ። በሊ ኩሉ ብከብድኺ ጼርክሲ ብሰላም ኣፋንውዮ። ስቕ ደኣ በሊ። ከምዚ ኣሕርር ኣቢሉኒ ዘሎ፣ ኣነ ኸኣ ቀሲኑ ከም ዘይከይድ ኣሕርር ከብሎ እንድየ ደልየ። ኣይ፣ ንግዳ ቀልጥፊ ደውልልና ናብቲ ደቦጭ ንዓደይ ከፋንወኒ ቀልጥፍኒ። ሕራይ፣ ብኣውርኡ እኮ ክምሳሕ ክመጽእ እዩ። ግን ደሓን ክድውለሉ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። እታ ኣሞይ ዝበለትካ፣ እታ ናይ ኣሞይ ዝበለትካ ማሰስ ናብ ባባ ምኻድካ ዘይትስምዓኒ። ኣንታ እንታይ ክሰምዕ ኣለኹ ጸሪፉኒ። ይሄ ጋሩ ተካልእ ጋሩ ኢላትካ ደ። ናይ ከምኡ ይኮነን። ዔራ ኣንጀላ ትግርኛ ኣይትሰምዕን ኢላ ኣብ ቅድሚ ዓዲ ጸሪፋትኒ። ኣንጀላ ዝሰምዐቶ ዘይብላ ብሰሓቅ ክትመውት ኣዴኻ ንፍዕቲ እያ ኢላት። ጋራዊ ኣነ ኸኣ ብሰሓቅ ክመውት መታንሲ በጃኻ ንገረኒ። ክሰምዕ? ወ እያ ገረንስአ ዶ ክብለካ ጋሩ ወደይ። ሽሕ ጨጉራ ተመዋጺዐ ንታቦት ዓደይ። ጓል ቀሪበ ሰላሊመ ህድሞይ። ናይ ዓዲ ጢላን ቂም ከሎ ናብ ከብደይ። ብሓጺን ባቡር ዝተቐትሉ ኣባሓጎታተይ። ነዃል ሰልዲ ናይ ዓዲ እንግሊዝ ከሎ ቂም ኣብ ከብደይ። እዞም ሸየጥቲ ዓደይ። ጓሎም ሒዝካ መጺኻ ናብ ምድሪ ቤተይ፣ ጋርን ጓልን ዶ ጌርካዮ ኣንታ ጋሩ ወደይ? በል ኣብታ ዓዳ ትተኸል እታ ዳሰይ ኢላትኒ። ፖው፣ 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 ፖው። እዋይ ማሰ፣ እዋይ ማሰ። ኣታ እዚ እኮ ንታሪኽ ክኸውንስ ኣብ መጽሓፍ እኮ እዩ ክጸሓፍ ዘሎ። ሮቤል፣ ንስኻ ኸኣ ንማማ ሓጊዝካያ? ኖ፣ እቲ ማሳ እምበር መሲጥኒ። ድሓር ከኣ ጋራ ሓወይ፣ ታሪኽ እኳ ታሪኽ ኮይኑ እዩ ዝተርፍ። እንቋዕ ጥራይ ጓሎም ናብ ዓሌትና ኣእተኻያ እምበር፣ ኣነ ከም ዝማረኽናዮም ገይረ እየ ዝሓስባ። ኣነ ግን ሓንቲ ሓሳብ ነይራትኒ ከተማኽረኒ ደልየ። ሕራይ። ኣንጀላ ከይትኹሪ፣ መተዓቢተይ የዕሩኽተይ የዕሊለዮም ኣይፈልጥን። ንሳ ካልእ ጓል ከይትወስደኒ ካብ እግረይ ፍንትት ምባል ዓብያ። ዋታ! ዋ፣ ጋሩ፣ ከመይ ዲኻ መሲልካ ዘለኻ? ደቂ ዓድኻ ቦግ ተበላኻስ እንታይ ዶ ክትብል እያ? እታ ቀደም እኮ ነይራትኒ ኣብዛ ዓዲ ዓርከይ ኣመና ዝፈትዋ። ብኢንተርነት ሃይ ገለ ንበሃል ነይርና። ከም ዝመጽእ እውን ነጊረያ ነይረ። ኣታ እንታይ ኢኻ ትዛረብ ዘለኻ? ካብ ዓዲ እንግሊዝ ኣምጺኻስ ናብ ሓበሻ ክትምለስ? ከይትደግማ እዚኣ ዘረባ እዚኣ፣ ከይትደግማ፣ ከይትድውለላ እብለካ ኣለኹ፣ ከይትሕመኒ። ናይ ከምኡ ይኮነን እቲ ዘረባ ሮቤል። ኣታ እሱ እዩ ከምኡ እዩ። እዚ ትዛረቦ ዘለኻ ኣብ ጭቃ ከም ምንግርጋር ገይረ እየ ዝሓስቦ ዘለኹ። ምስ በዓል ኣንጀላ፣ ኣንቾሊ ገለ ነይርካ ኣብ ዓዲ እንግሊዝ ገለ ምስ ሰምሃር ጓልካ ክንዲ ትቃዛዘዝ ናብዚ መጺኻ ምስ በዓል ለተብርሃን፣ ለተንከኤል ገለ ኢልካ ካብ ኩሉ ዊንታ ከማን ከይትሰምዓካ ከይትሓምም። ኣነ ናይ ማማ እዩ ዘጨንቐኒ ዘሎ። ኣታ ሱቕ እንዳበል ናይ ኣሞይ ባዕለይ ከረድኣ እየ። ንስኻ ኸኣ ገንዘብ ጌርካ ዕሙቕ ኣብላ። ደሓር ሹ መባለይ ትግበርካ ክትብለካ። እንቋዕ ገለ ዓይነት መስመስ ትብል ቆልዓ እንቋዕ ኣርኣኻኒ። ዋዕ። ዋይ። ኣንታ ሮቤል፣ ኣነ እንታይ ድየ ሓሲበ መሲልካ? ኣታ ሱቕ እንዳበል፣ እንታይ ክትሓስብ? ዋ። ኣታ ወዮ ደኣ ከምዚ ደራፋይ ዝበሎ፣ ገዛይን ገዛኽን ማዕዶ ማዕዶ፣ ኣፍሪቃን ኤውሮጳን በበይኑ ኮይኑ እምበር፣ ኣታ መሓዛኣ ከተምጻለይ እኮ እየ ዝደሊ ዘለኹ። ኣታ ብምሓል ሸዊት ነዊት እኮ ኣጣቒልና ኢና ዘለና ኣታ። ኖ፣ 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 ኖ። ሮቤል፣ ንስኻ ክትርደኒ ትኽእል ኢኻ። ኣነ ናብ እኮይ ከይድካ ምዝርራብ ይሕሸኒ። ንስኻ ስራሕካ ስራሕ፣ ኣነ ንገዛ ክኸይድ። በቃ፣ በቃ፣ ጋራ ሓወይ። በቃ፣ ናብኡ ከይድ እሞ ከረክበኩም። ሃረ፣ መጻኹ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ዘሐጉስ ብስራት ነንበብቲ መጽሓፍ። ኣብ ሓቀኛ ዛንታ ዝተመርኮሰት ሓዳስ መጽሓፍ። ከይትነግርዋ እባ ነደይ፣ ዛንታ ናይታ ብሰንኪ ጌጋኣ ንውላዳ ብዘይ ኣቦነት ክነብር ዝፈረደት መንእሰይ ባና ሃይለን መሳጢ ዛንታኣን። ኣሜሪካ ንምእታው ክብል እየ ኣብ ሓደ እዋን ምስ ክልተ ወዳት ዝዘውር ነይረ። ሕጂ ከቢድኒ ዘሎ ግን ውላደይ ኣቦኡ መን ምዃኑ ንምፍላጥ እዩ። ናይቲ ን15 ዓመታት ተሓቢኡ ዝነበረ ከቢድ ከቢድ ምስጢር ከ መወዳእትኡ ብኸመይ ተፈቲሑ? መኣስ ጥራይ ኣስቴር ክልተ ደቃ ስለምንታይ ብመንግስቲ ሽወደን ተወሲዶምን ኣገራሚ ዛንታኣን። ደቀይ ብመንግስቲ ሽወደን ዝተወሰድሉ ምኽንያት ብሰንኪ ኣቦኦም እዩ። ሰሓብን ኣንጠልጣልን ብዝኾነ ኣገባብ ተጻሒፉ ኣብ መጽሓፍ ከይትነግርዋ እባ ነደይ ክትረኽብዎ ኢኹም። ዛንታ ናይቲ ኣብ ልዕሊ በዓልቲ ቤቱን ኣደ ክልተ ደቁን ከቢድ ገበን ዝፈጸመን ድሕሪ እቲ ፍጻሜ ዘውጽኦ ምስጢርን ኣብ መጽሓፍ ከይትነግርዋ እባ ነደይ። ንመጽሓፍ ኣብ ሊብያ እየ ጠኒሰ ዘንበብኩም ኣንበብቲ ከተንብብዋ ትግባእ መጽሓፍ እያ። በቲ ቅድሚ ሕጂ ተመርዓወኒ እባ፣ ዛንታ ሄለን፣ ኣብ ሊብያ እየ ጠኒሰን ካልእ መሃሪ ጽሑፋትን ብምቕራብ እንፈልጦ ጸጋ ብርሃን ጎይትኦም ተደሪሳ ናብ መላእ ዓለም ተዘርጊሓትልኩም ኣላ። ነዛ መጽሓፍ ንምውናን ብቐጥታ ካብ ዝስዕብ ዌብሳይትና ምእዛዝ ይከኣል ወይ እውን በዚ ቁጽሪ ስልኪ ተወከሱ። ኣብ ሓቀኛ ዛንታ ዝተመርኮሰት መጽሓፍ ከይትነግርዋ እባ ነደይ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሕራይ፣ ሕራይ። ኣይትደንጉይ። ሕራይ። እሂ እንታይ በለኪ? ይመጽእ ኣለኹ ኢልኒ። ግርም። እሞ ሕጂ ምስ መጸ እንታይ ኢኺ ክትብልዮ? ይምጻእ ጥራይ እሞ ድሓን ዝብሎስ ኣብ ልበይ ኣሎ። ኣንቲ ኣደይ ገብርኤላ፣ ኣቐዲምና ክንላዘበሉ ንገርኒ እኮ እየ ዝብለኪ ዘለኹ። ሓውኺ ህውቱት እዩ፣ ተጠንቀቒ ዘረባ ከይጽይቐልኪ። እንታይ ኮይኑ እዩ ዘረባ ዝጽይቐለይ? ኣነ ዶ ኣይቀርቦን ካብታ ጻዕዳ ሓሸማ። ዶ ብእንግሊጅ ትብጻሕኩም ተባሂልዋ እዩ። ኣንቲ እቲ ሓሳብኪ እንዶ ንገርኒ። ደቦጭ ኣንጻር ሰብ እዩ ዝኸይድ? ኣብኣ ኸኣ ረኽባ። እንታይ ክትገብርዮ? ፈልጠኒ እኮ እዩ። ገዝኡን ገጹን ንሓዋሩ ጸየኖ ግዲ። ማሰ ገይረ ይጭፍጭፎ ኸኣ ወስኸላ። እጭፍጭፎ እወ፣ ኣቲ ዋላ ሕጂ ዘይጅምሮ። ደቦጭ ፍርዙን ኣንታ ርእሲ ምጥሖ። ንወደይ ክንዲ ትምዕዶ ትገንሖ፣ ክንዲ ተምጽኣሉ ማዕጾኣ ኳሕኲሕካ ዝርሖ። ናብ እንግሊጅ ከይዱ ዕማኾ ጨው ዘይትልቅሖ። ወደይ ጠፊኡኒ ምለሰለይ ንግሆ። ኣታ ኣነ ጸገም ረኺበ ንሰብ ዘይበጽሖ። እንገላ እንገላ እብል ኣሎ ገረንሰ ጥፉእ ደርሆ። ዋው! ኣቲ ኣደይ ገብርኤላ ክንደይ ትዛረቢ ኢኺ ጓለ? ዋእ፣ ሓውኺ ነዚ ተሰሚዑ ደኣ እሞኒ ሓብተይ ሓቂ ኣላ እንዲ ክብለኪ። ኣቲ እሞ ከምኣ እንዲ ደልየ፣ እዚ ሓሞቱ ዝርግ ኣቢለ ሕራይ ከም ዝብለኒ ክገብሮ። ደቦይ ጽሉል ደኣ እሞ። መን እዩ ጽሉል? መን እዩ ጽሉል እብለኪ ኣለኹ? ኣበይ ጸኒሕካታ? ንስኻ እታ፣ ንስኻ ወደይ እናተጸለለ ትም ኢልካ ትሪኦ ዘለኻ ንስኻ ኢኻ ጽሉል። ሃይ ሕጂ ንዓዲ እንግሊዝ ከይተመልሰ ከሎ ሓደ ይግበር። ቀልጥፍ። ዝንበሳ፣ ዝንበሳ፣ ሕጻባት ዝስተ መርዓታት ናብ እንግሊዝ ሰዲዱ ደኣ ኣብዚ እንታይ ኮፍ ክብለሉ? ነጊረኪ ዶ? ሓውኺ ከፍሽለኪ ኢለ ኢለኪ? እንታይ ኮይነ እየ ዘፍሽላ? ኣቲ ንባዕልና ኣኻትክን ሓጀር መጀር እኳ ንሓቂፍና ንሓድር ኣለና ኣቲ። እንታይ? ስምዒ፣ ንሳን ጓላን ማርያም ብህየታ ትመስል። እዚ ወዲ ሓብተይ ደኣ ኣቲ ጅግና እንድዩ ኣቲ። እንታይ ኢኻ ትብል ዘለኻ እንታ? በል ሕጂ እዛ ኣንገላ ዶ መንጀላ ትብላ ንዓዳ ተመሊሳ ከላ፣ ነዚ ወደይ ጓል ዓዲ ተመርዕዎ ዲኻ ተመርዕዎ? ዋእ፣ ኣቲ ኣደይ ገብርኤል እንታይ ዘረባ ኢኺ ትዛረቢ ዘለኺ? ነዚ ዲኺ ደቦጭ ይምጻእ ኢልኪ ዓቒብክዮ ጸኒሕኪ? ኣብ ርእሲ ኪዳን ዶ ኪዳን እሰሪ? ነዚ ቆልዓ ኣንጀላ እንተሰሚዓ ከተሕንቕዮ? መን እዩ ዝሓንቆ ኣብ ዓዱ ከሎ? እንተ ደሊኻ ከይተመለሰ ኣብዚ ዓዲ ኮፍ ዶ ይብል? ኣቲ ነዚ ክትብላ ኢኽን ተላይ ምጻእ ኢልክናኒ? ኣነ ደኣ እሞ ሕጂ እውን ሓንቲ ኣሜሪካዊት ተመርዕዩሲ ሓንቲ ቆልዓ ዘይውስኸና እንድየ ዝብል ዘለኹ። ዋይ፣ ዋይ። ኣንቲ ሓቂ ክባ ኢኺ ከፍሽለኪ እዩ ዝበልክኒ። እወ፣ ሃይዳ መልስሉ። እምበር ኣነስ ነጊረኪ እየ። ኣቲ፣ ስምዒ እስኪ፣ ነዚ ቆልዓ ከተሕንቕዮሲ ፍትሓያ ክትብልዮ? እዞም ናይ ኤረ ከምዚ ናይ ማሕበር ቡልስያ ናይ ዓለም ኢንተርፖል ዝብልዎ፣ እዞም ኤሮጳዊ ሕብረት እንተሕነቕዎ ኸይ፣ ኣቲ ነዚ ዓዲ ከተለክምያ? ገና ንስኺ ዓዲ ኣለኹ ኢልክስ ኣስመራ ከተደብድብያ? እንታይ ዘረባ ኢኻ ትዛረብ ዘለኻ? ምስዚ ትብሎ ዘለኻ ዘረባስ ኤሮጳዊ ሕብረት ዶ ገለስ እንታይ ዝራኸብ ኣለዎ? ኣለዎ፣ ኣለዎ። ሕግናን ባህልናን ወሲዶም እናኳሸሙናስ ጓሎም ወሲድና ከድቁሱና። ዎው! እዚ ዘረባኻ ዋላ፣ ዋላ፣ ዋላ ይርድኣኒ የለን። ወረ እንታይ ኢኻ ትብለኒ ዘለኻ? ኣነ ደኣ እሞ ተሓጒሰ እንድየ ዘለኹ። ዩጋንዳውያን ደቂ ኣንስትዮ ኤርትራውያን ምምርዓው ምስ ኣበይወን፣ ኣንጎላውያን ግን ንኤርትራውያን ምስ ተመርዓውወን፣ እቶም ኣብ ደገ ዘለዉ ኣሕዋትና እንታይ ኢሎም መሲልክን? ኣቲ ናሓትና ግደፋ ግደፋ፣ ኣቲ ናሓትና ግደፋ ግደፋ። ኩሉ ገዲፍክን ደቂ ዓድኽን ሕቖፋ። ብኣንጎላውያን ከይትግፈፋ፣ ብናይጀርያውያን ከይትግፈፋ። ቻይናውያን እኳ ንጎረቤትና ዘይነሓፋ፣ ወዲ ዓድኽን እንዲ ዘለዎ ሓለፋ፣ ኣቲ ናሓትና ግደፋ ግደፋ፣ ጽባሕ ከይትጓሓፋ ኢሎም። እዋይ ምጾታት፣ እዋይ ምጾታት። ቆላ ኾሎ ዓዲ ባሕርታት፣ ከበሳ ኾሎ ሰተ ሰምሃላት፣ ዓደይ ዓዲ ባሃራት። ዓገብ በሉ እታ ጠፋእና ብጊሓት። ጽቡቕ ተመሲሉ እዩ ዝኣቱ ተንኮላት፣ ኣታ ጽቡቕ ተመሲሉ እዩ ዝኣቱ ተንኮላት። እዋይ፣ ደሓን። ሮቤል ወደይ መንቋዕ ተፋትሐ፣ ሕጂ ንጋሩ ወዲ ሓብተይ መርዓ ትርኸበሉ ስማ ማርያ፣ ካብ ጀርመን ወይ ካብ ሩስያ፣ ካብ ፈረንሳ ወይ ካብ ኢጣልያ፣ ንኤውሮጳ ከነንበርክኻ ብሊብያ፣ ብዘይ ጠበንጃ፣ ብዘይ መሳርያ፣ ሕኔና ክንፈዲ ናይ ዘበነ እምባራጦርያ። ኣንታ ሰብኣይ ተጸሊልካ ዓቢድካ ዲኻ? ጌርካላ ዲኻ መጺኻ? ኣንቲ ግደፊ፣ ግደፊ እብለኪ ኣለኹ፣ ንዓይ እውን ኣምጻለይ ካብ ብሪጣንያ ክብሎ እየ። ሕጂ ሓንቲ ኣፍልጠኒ። ነዚ ወደይ ኣፋቲሕካ ጓል ዓዲ ተመርዕዎ ዲኻ ኣይተመርዕዎ? ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሓቆይ፣ ኣንበሳ፣ ኣታ ጅግና መኹርዕ ስድርኡ። ኮፍ በላ፣ ኮፍ በል፣ ኣንበሳ። ሓንሳብ ክዛረበካ ደልየ ኣለኹ። ኣንበሳ፣ ኣታ ጅግና መኹርዕ ስድርኡ። መጻኹ ጓሩ ወደይ። ሰብኣይ ኣንጌላ ኣቦ ሰምሃረይ። ወይ ተጠንቀቕ፣ ነዚ ቆልዓ ምስ ኣዲኡ ከይተባእሶ። ግደፍዮ እንዶ። ኣነ ንዕኡ ኣሚነ እንድየ መጽየ፣ እ? እምበር ሰመረ ሓወይ ወደቦይ ወደደይ ደኣ። እዚ ናባና ግደፍዮ ባዕለይ ክዛረቦ እየ ንስኺ ስቕ በሊ እናበለኒ እኮ እየ መጽየ። ኣቲ ኣደ ገብርኤላ፣ ፈለማ ንስኺ ከይትሓሚ ህድእ በሊ። እዚ ቆልዓ እንተ እመንክዮ ግርም፣ እንተ ዘይኮይኑ ግን ልቡ ከይስበር በጃኺ ኢለኪ ሸለል በሊ። ኩሉ ክትዛረቦ ዝጸናሕካ ጽቡቕ ኣለኻ። ኣነ ግን ንማሚ ከይትረግመኒ፣ ዘረባኣ ክሰምዓ ክሕጉሳ ደልየ ኣለኹ። ኣታ እብለካ ኣለኹ፣ ናይ ገብርኤላ መርገምሲ ዝባን ዚንጎ ኣይበጽሕን እዩ ንብለካ ኣለና። ኪዳን ተፍሪስካ ክትሕጥእ። ኣኮይ፣ ንኣንጀላ ኣይትፈልጣን ኢኻ። ወልፊ ሽጋራ፣ ናይ መስተ፣ ናይ ኩሉ ሙሉ ከቢድ ነገር ኣለዋ። ኣነ ይክእላኒ። ሕጂ ዲኻ ትፈልጣ? ዶስ ንስኻ ብወልፊ ትወልፈፍ ኢኻ ንባዕልኻ። ኣታ! ኣዴኻን መብራህትን ዶ ጥዑያት እየን እብለካ ኣለኹ። ጥዑያት እየን? ንሳተንስ ወልፊ ኣለወን ዶ? ወልፍን ቡን፣ ወልፍን ዘረባ፣ ወልፍን ገዛ ገዛ ምኻድ፣ ወልፍን ምባል፣ ወልፍን የለወን። ዘለዎ ኣነ ጽቡቕ፣ ጽቡቕ ይብለካ ኣለኹ። ኣብ ዓዲ እንግሊዝ ሓንቲ ዓሻ ጎፍጓፍ ገረብሲ፣ ሓማት ትበሃል ኣላ ዶ ይበልዋ? ያ፣ ወላ። እንታይ ደኣ ደሊኻ? ኣብኡ ገረብ፣ ኣብዚ ኸኣ ናይ ብሓቂ ዓሻ ሓማት ኣላ። ኪድ እንግሊዝን ኣሜሪካን እብለካ ኣለኹ፣ ኣፍጋኒስታን ስገር፣ ብደቡብ ኣፍሪቃ ጌርካ ብኣ ከለኻ ስቱኽ በል ናብ ብራዚል፣ ክሳብ ኣብዚ ዘለዋ እብለካ ኣለኹ፣ ኩላተን ኣሽማተን ዝፈላለ እምበር ውቃብኤን ሓደ እዩ። ኣኮይ፣ ኩሉ ትዛረቦ ዘለኻ እሞ ይጽናሓልካ። ኣነ ኣብዚ ዓዲ ተመርዔ ንማሚ ከሐጉሳ ሓግዘኒ። ወዲ ፍርዞንከ ኣንገላ ዲኻ ትብላ ባጅላኸ? መን ክነግራ? መን ክነግራ? ባዕለይ ነግራ። ኣታ ካብ ሸውዓተ ጸዓዱ ኣንስቲ ሸውዓተ ቆልዑት ወሊድካ ከተብዝሓና እንዳሓሰብናስ ንስኻ ኣታ እንተ ክትብል ኣታ በልዚኣስ እብለካ ኣለኹ ነጋሪ ኣይደልየላን ከይትሓስባ ባዕለይ ክነግራ እያ እዝና ክትኩሰላ እያ። ሸለል በልዮ ከምኣ ከይትብልኒ። ባእምሆ ቅጫ ናይ ስዋ ክንስንክት ንሕና ላዕልን ታሕትን እናበልናሲ ንሳ ኣብቲ መንበር ተኾይጣ ኮፍ ኢላ ክትዕዘበና። እንታይ ደኣ ክትገብር ደሊኽያ? ጋሻ እንድያ። ዶስ ምሳኽን ቅጫ ናይ ስዋ ዘይለወሰት ወይ ዘይሰንከተት ኢኺ ደሊኺ? እንታይ ክባ ቅዲ ተመርዒዋ? ኣቲ ከም ቆልዓ ንግሆ ንግሆ ምስታ ጓላ ኮይና ካብ ጠራሙዝ ገለ መለ ገሓሒጠን እናለኸያ ክትበልዕ? ኣንቲ ህዋ ብኣምሆሲ ኣንቲ በቲ ቁራዕ ጌርኪ እስኪ ሃየ ግዕት ግዕት ኣቢልኪ ብልዒ እንተልክዋስ ወይከይ ዋላ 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 ኣቕብጫሃኒ ዋይ። ኣንቲ ኣደ ገብርኤላ ንስኺ ኢኺ ዘየለኺ። ዋ ተውሳኺ እንታይ ትፈልጦ? ብርጅዋ እባ ኮይና ኣብቲ ወጻኢ ኣይ እቶም ሰብኡት እዮም ብድቁሰን ከለዋ ከከሽኖም ዘብልዕወን ዶ ይበልወንን። ነቲ ወደይሲ ኣነ ክበረለይ ንበረለይ ይብሎ፣ ንሱም ከኣ ንመንጀላ ብድቁሳ ኮላስ እንቋቑሖ ጠቢሹ ጠቢሹ ከብልዓ። እዋይ ሃየንታ፣ እዋይ ሃየንታ። ኣንቲ እታ ዓዲ እንግሊዝ ከምኡ እዩ፣ ሰብኣይካ ሰበይትኻ ብሓደ ኢኻ ትሰርሕ። እንታይ እሞ ክብረት ረኺቦም? ሕርቕ ክብላ ከለዋ ማዕጾ ከፊተን ከም ኣረጊት ፈረስ ችድ ኢለን የጥፍኦም ዶ የለዋን? ኣቲ ጌር ኣውት ትብሉ ንሳቶም እንተኾኑ፣ ጋሮ ወደይ ጊር ኣውት ከይበለህካ ንስኻ ቀዲምካ ጊር ኣውት በላ። ዋይ፣ ነዚ ቆልዓ ሓይልክዮ፣ ሓይልክዮ። ኣቲ ብኣምሆሲ ናባና እናጠመተት እንድያ ኣንቺ መንቺ፣ ኣንቺ መንቺ ክትብሎም ዝሰማዕኽዋስ ናብቲ ህድሞ ስሕብ ኣቢለ፣ እንታ እንታይ ክትብለካ ጸኒሐት ተልክዎሲ? እንታይ ኢላት እንዳበለኪ? እዘን ኣንስቲ ውጹዓት እየን፣ ንበይነን ይሰርሓ፣ ሰብኡት ከኣ ኮፍ ኢሎም ይበልዑ፣ ሕጂ ሓግዝወን በሎም ኢልሃኒ በለኒ። እሞ ንስኺ ደኣ እንታይ በላ? እዚ ሕማቕ ተእትወኪ ክንዲ ድብላሲ፣ ባህልና እዩ። ናይ ሰብኡት ዕዮ በረኻ በረኻ ኢለያ በለኒ። እሞ ከምኡ እንድዩ ሓቂ። ደቦጭ ሓውኺ ዝበልዓሉ ሸሓን እንደ የልዕል እዩ። ዝተዘየሉ ታኒካ እንዲ ቀሊዕዎ ንስርሑ ዝኸይድ። ሕራይ ገበረ። ጻዕዳን ጸሊምን ጨጉሪ እንዳማቱ እንዳቋሓመ እንዲ ድቕልበኪ ደሎ። እ? ሰብኣይ ደኣ ምርር ትርር እንተበለ እዩ እምበሪ። ኣቲ፣ እታ ዕቑባ ሰይቲ ሰመረ ሓወይ፣ ነቲ ሓወይ፣ ኣይ በዚ ትሕቲ እግራ እንድያ ትሕልፎ። ንጋሩ ወደይ ከኣ ከምኡ። ዎ፣ እንተሰሚዑኪ ለምንዮ። ንደቦጭ ግን ኣጆኻ ኣይትበሎ በልዮ። ናይ ደቦጭ ደኣ ደሓን ግደፍዮ፣ ናባይ ገጹ ቁሊሕ ከም ዘይብል ክገብሮ እንድየ ዝጎባጥ ሕቖ መዲድ። እሞ ናይ ንማሚ ዘረባኣ ኸ? ኣዕፊሩ፣ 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 ኣዕፊሩ ክገድፋ እዩ። ብሰካ ዓዲ እንግሊዝ ኣብኣ ገይራ ኩላ ክትርስዖ። ከም ቆልዓ እዩ ዝሃንቅቓ። ምሸት ምሸት ከተማ እንዳወሰደ እዩ ዘድርራ ትብል ኣይነበረትን። ኣይ ገብርኤላ፣ ያኢ ኣንገላስ ሽሮ ክትበልዓላ ኣይትሕሰብዮ በላ። ኣኮይ፣ ንስኻ ክትሰምዓኒ ኣይትኽእልን ኢኻ ዘለኻ። ወላ ሓንቲ ኣይትርድአንን ኢኻ ዘለኻ። ኣነ ኣብዛ ዓዲ ትካል ክኸፍት፣ ምስ ሮቤል ሓወይ ተዘራሪብና ንዓይ ትኸውን፣ ነቲ ትካል ትሕልዎ፣ ብኹሉ ሙሉ ንዓይ ትመስል ኖ ኣብዛ ዓዲ ክምርዖ ደልየ ኣለኹ። ኣብኣ ትረኽባ። እንግሊዛውያን ዓጽመ ስጋ ናይ ኣንጀላ እብለካ ኣለኹ። ዋዛ ተልይዎም ክትሪኦም ኢኻ። ነታ ትኸፍታ ትካል ወላ ምስ ገዛ ክትበካ ኣይትመጽእ እብለካ ኣለኹ። ብድሮን ሪኦም ብሚሳይል ኒኩለርን ከምዛ ናይ የመን፣ ናይ ሊባኖስ፣ ናይ ጋዛ፣ ናይ ሳዳም፣ ናይ ከለምለ፣ ከብሉና እዮም፣ ክሕውሱና እዮም። ጋዛ እንታይ ረኺቦም? ኣኮይ። ኣኮይ ኣይትበለነታ። ሓቃ ገብርኤል ኣዴኻ ፎቕ ክትብለካ። እንተ ኣብኣ ከለኻ ብፈረንሳ ጌርካ ናብ ጀርመን፣ ካብ ጀርመን ከኣ ብኣትላንቲክ ውቅያኖስ ጌርካስ ካብ ሓንቲ ኣሜሪካዊት ጻዕዳ ሓንቲ ቆልዓ ምውሳኽ ክትስእናታ። እንተ ኣሜሪካ እዛ ገፋሕ ኣፍንጫ ሪኢኻ ኣለኻ፣ ናይዚ ኩሉ ተዕገርግረና። ኣብኣ ከለኻ ካብ ጓሎም ውልድ ኣቢልካ ሓሞይ ሓማቓ ጌርካ እቦስቶ እዛ ናብራ። ኣንታ ኣኮይ፣ ናይ ብሓቂ ዲኻ እዚ ኩሉ ትዛረብ ዘለኻ? ናይ ብሓቂ እወ። ዋ፣ ኣንጎላውያንን ኢትዮጵያውያንን ደቅና ይወስዱ ዶ የለውን? ትማል ተመለስ ሰንበት እኮ ሓደ ሃብታም ዚምባብያዊ ሓንቲ ኤርትራዊት ኣብ ኣዲስ ኣበባ ተመርዕዩ ዝበሉ ናታ። ችብ! ሕማቕ! ኣታ ጎይ! ኣታ ስማዕ! ኪድ እብለካ ኣለኹ ናብ ቱርክምኒስታን፣ ኣፍጋኒስታን፣ ዋላ ናብ ኡዝበኪስታን ብጻሕ እብለካ ኣለኹ። ስማዕ! ፈጣሪ እንታይ ኢሉ? እ? ብዝሁ ተባዝሁ ምልእዋ ለምድር ኢሉ እታ እብለካ ኣለኹ። ውሒድና ኢና ዘለና ኩሉ ምልኣዮ እቲ ሕማቕ። ስማዕ ኣታ ቆልዓ፣ ዘረባ ዝጽሉል ኣኮኻ ከይትሰምዕ እብለካ ኣለኹ። ዋላ እኳ ኪዳን ሓያል እንተኾነ፣ ዘረባ ኣዴኻ ስማዕ ዝወደይ። ያ፣ ኣነ እውን ከምኡ እየ ዝሓስብ ዘለኹ። ንዓዲ እንግሊዝ ክምለስ እሞ፣ ዘለኒ ገንዘበይ ኣኪበ ናብዚ ክሰዶ፣ ኣብዚ ትካል ክገብር። በቃ፣ ጠቕሊለ ናብራ ስደት ክገድፎ። ዋይ ጸገ፣ ኣንታ ከመይ ኢልካ ደኣ ኣሎ እሞ ኪዳን ኣፍርስ ዝበሃሎ? ሃይታ መርዓትካስ ጓል ኣንስተይቲ እንድያ። ንሳ እኳ ዓዲ ሰብኣየይ ክርኢ፣ ስድራ ሰብኣየይ ክርኢ ኢላ ጓላ ሒዛ ዝመጸትና። ንሱ እንድዩ ጨኒቕኒ ዘሎ። ሰይተኮይ፣ ሓደ ሓቂ ክነግረኪ። ምስ ባህልን ልምድን ዓድና ጥራይ ዘይኮነ፣ ኣንጀላ ብርትዕቲ፣ ሕንቅቕቲ፣ ናይ ወልፊ ግዝእቲ እያ። ኣነ ኣይክእላን እየ። ስድራኣ ካብ ልዕለይ ንዕቀት ኣለዎም። ኣታ ቆልዓ፣ ኣብ ዘይሓጢኣተይ ከተእትወኒ ኣጥዒኻ ሕሰብ። መብራተይ፣ ንማሚን ንዓኽን ከየጉህየኩም ኢለ እየ እምበር፣ ኣብዚ ከላ ከይከደት ከላ ኢና ተኾራሪና ከይዳ። እንታይ ቀሪጭኒ ኢላ? እዚ ባህልኹም፣ ዓድኹም ኣይፈተኽዎን፣ ስድራኻ ብዓብዩ ንዓይ ኣይተቐበሉን ኢላትኒ። ዋይ፣ እሞ እታ ካብ ሕቑፍኻ ዘይትፍለ ሰምሃር ጓልካ ከ እንታይ ትኹን? እዚ እንዲ ከቢድ ኮይኑኒ ዘሎ። ካብኣ ንላዕሊ ንዓይ እያ ትፈቱ። ዋይ፣ ኣንታ ገረንሰኤ፣ በዚኣ ትኸድክን ወድኽን፣ በዚኣ እንተበልክን ሰይቲ ወድኽን እንዲ ደኣ ኮይንና። ነይ፣ ኣይመስለንን። ኣንስቲ ዓድኹም ውጹዓት እየን። ናይ ገዛ ስራሕ በይነን እየን ዝሰርሕኦ። ሰብኣይ ደቂሱ እዩ ዝበልዕ። እዚ ጌጋ እዩ እንድብላ። ደሓር ነዚ እንዳረኣየት ከመይ ኢላ እያ እሞ ሓዳር ክትገብር? ሓቃስ ሓቃ እያ። ኣይ በዓል ደቦጭ እንድዮም። ጨጉሪ ቀምቂምና መጺና ኢሎም። ንዒ እስኪ እቲ እግረይ ድረዝኒ፣ እቲ ቅድም እንዶ ሕጸብኒ እናበሉ ዋሪዶምና ዘለዉ። እሞ ኣነ ድማ ኣብ ዓደይ ብባህልን ክብርን ወለደይ ሓዳር ክገብር እየ ደልየ ዘለኹ። ኣነ ነዚ ህይወት እዚ ይናፍቖ እየ። ግዜ ኮይኑ እምበር ኣብዚ ህይወት እዚ ክነብር እየ ዝደሊ። እዚ ድኻን ምቁርን ህይወት ተረካቢ ኣይኮነን። ኣነ ዘሕልፎ ናፍቖት ንበይኑ እኮ እዩ፣ ንበይኑ። ኦ፣ ኣታ ቆልዓ፣ ኣንጀላ ኣፍንጫኻ ተኹርፈካ ድያ? ምኹራፍ ደኣ ቀቀሊሉ። ንዓኻ ትመስል ቆልዓ ዘይምውላድ ኣሎ። ሰይተኮይ፣ እስኺ ስለ ትርድእንን ትሰምዐንን እየ እዚ ኩሉ ናይ ልበይ ዝነግረኪ ዘለኹ። እንድዕልካ ወደይ፣ ኣነ ኪዳን ኣፍርስ ኢለ ኣይምዕድን እየ። ገዛ እሞ ንእቶ ዝወደይ፣ ቀስ ኢልና ክንላዘብ። ንዓ ገዛ ንእቶ። ንዓ፣ ህድእ ከኣ በል። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። እስኪ ህድእ ኢልና ንላዘብ። ዘላዝብ የብለይ። ከም ወላዲት ዘረባይ ስለ ዘይተሰምዐ፣ ደበጭ ንገረንሰ ደጊፍዎ እዩ። እድግፎ ወይ? ጓል ገነት ሓብትኺ ሓደ ኔግሮ ኣሜሪካዊ ተመርዕያ ኢልኪ ዶ ትብሊ ነበርክን? ግንባር ጨርቂ ኣሰርክን? ኣሲረ ወይ? ሕርር ኢልና ግን ቁርጥም ኣቢልና። እሞ እቲ ሕነ ብምንታይ ፈደ? ኣነኸ ብወደይ እንተሓረርኩ የኽፍኣለይ ድዩ? እንተ ደሊኡ ጓል ሃገሩ ዘይምርዖ። ኣብዚ ደብኡ ተሳኢነን እየን ደቂ ኤለትርያ። ሕምባሻ ናይ ሓማውቲ ተሰኪምካ ዘይትኸዶ ስግር ባሕሪ? ኣታ ሕጂኸ፣ እቲ ሕምባሻ ብኮንቲነር ብመርከብ ድየ ዋላ ብጀሪካናት ክሰዶ? ዋይ ኣነ ሸእ! ኣንቲ ኣደይ ገብርኤላ፣ ፍቕሪ ዝብሎ ዶ የለክን? ዓዲ ይብል ዓውዲ፣ ዓሌት ኣይብል ሕብሪ፣ ዝበልካዮ ገዲፉ ዘይበልካዮ ዝእዘዝ። እንታ ገረንሰ፣ ስቕ ዲኻ ትብል? ኣንቲ መብራህቲ እንታይ እሞ ክብል? ጋሩ ፈዳኢ ሕነ፣ ኣታ ጅግና ወዶ ሞይ። ኣንበሳ፣ ኣንበሳ ባይካ። ኣገናዕ፣ ሎሚ ኢኻ እስኻ ናተይ ጸግዒ ኾንካ፣ ሎሚ ኢኻ ሒዝካኒ። ኣሐጒስና እንድዩ። ግደፍ ደበጭ። ሕጂ ነዛ ወደል ጓልካ ሓደ ጻዕዳ በዓል ላቢጋ ዝተወሰዳ ጽቡቕ ዶ? እታ ጓለይ? እታ ጓለይ? እቲ ወደይከ? ደሓን፣ ተዓዛዚብና ኣለና፣ ተዓዛዚብና። ርአ በል፣ ርአ እታ በጥኪ። ኩላ እዛ ትሪኣ ንዓይ ዝበጽሓኒ ክበጽሓ ኣይትደልን እያ ደላ። ከይደ ሕጂ ንዓዲ እያ። እሞይ፣ ንዓ በጃኺ፣ ንዓ እሞይ፣ እሞይ፣ ንዓ እሞይ። ኮፍ በሊ፣ ኮፍ በሊ። ከመይ ወድኺ እኮ ባዕሉ ፈትዩ ረድዩ ዝኣተዎ መርዓ እኮ እዩ። ከመይ ቢልኪ ኢኺ ምስ ዊንታ በዓልቲ ላስ ቬጋስ ተመዛዝንዮ ዘለኺ? ኦ፣ ደቦጭ፣ ንልብና ዓሚጽና ስኽ ንበል። ከምቲ ዝበልዎን ዝረኣናዮን ፍቕሪ ኩሉ እዩ። ልብኻ ሰሜን ኮርያዊ ተይልካ፣ ጃልባኻ ተወጢሕካ ምግላብ እያ። በቃ፣ ንሕናስ ደይ ከምኡ ዝበልና፣ ይፍትሓያ ኣይበልናን። ቆልዓ ምውላድ ይወስኽ፣ ዓመት ንዓመታ ይድገመና ትብል ምሻላ፣ ቆልዓስ ይደጋግመልና። እንተኽኢሉ ካብ ካልእ ጻዕዳ ከማን ይውለደልና ኢና ንብል ዘለና። ኣንበሳ፣ ኣነ ንስኻን ተሰማሚዕና ኣለና። እታ ጋሩ ከም ዓልካ ጋሩ፣ ጋሩ ወደይ ከም ዓልካ ጋሩ። ነብሪ ጎልጎል ክብለካ ኣርባዕተ መሓውሩ። እንግሊዝ ዝኣተወ መቑሕ ሰይሩ። ሰለፍ ጻዕዳ ዝጠዓመ ዝገበረ ገይሩ፣ ኣቦ ሰምሃረ ሽም ሃገሩ። ኤምባሲ ዝኸፈተ ብሰለፍ ገይሩ። ኤምባሲ ዝኸፈተ ወ ብሰለፍ ገይሩ። ቱር ግበር፣ ቱርክን ግብጽን ዝተርፉኻ ቀደም ዝተስዓሩ። ኣንታ ፈዳይ ሕነ ሃገር ብሃገሩ ኸኣ ኢለካ ኣለኹ። እዛ ማሰ እዚኣ ሓዛ። ኣታ ደዊዕ፣ ናይ እንታይ ኢኻ ሕነ፣ ሕነ፣ ሕነ ትብል ዘለኻ? ናይ እንታይ ሕነ ኣለና እዩ? እንታይ ኮይኑ ዘይህልወኒ? ሕነ እቲ ኩሉ መግዛእትኸ፣ ኣቲ ተላሒኽናን ተረጊጽናን ደይኮናን ኣቲ። እሞ እቲ ወደይ ድዩ ናይ ኩሉ ሰብ ሕነ ክፈዲ? ኣቲ ወረ ኣነ ደኣ ሰበይቲ ብቱርኪ ዘይጀመረ እዩ ዘጉህየኒ ዘሎ። ብድሕሪኡ ናብ ግብጺ። ብድሕሪኡ ናብ ጣልያን። ሽዑ ናብ እንግሊዝ። ኣብኣ ከሎ ከኣ ናብ ኢትዮጵያ። ዶ ዋይ ኣነ ገብርኤላ፣ ዘራይ ዘይብላ ኣብ ታኼላ፣ ወደይ ክጠፍእ ዓገብ ዝብል ዘይብላ። ኣታ መንጀላ ደጽብቕ ራሄላ፣ ቆልዓ ሩባይ ኣበር ዘይብላ፣ ጠስሚ ኣብ ርእሳ ኣብ እግራ ሳሱላ፣ ይሕሸኒ እንተልካ፣ ኪድ ንመንጀላ መንጅላ። ኪድ! ኣንጀላ እንዴላ። ሄሎ። ሄሎ። ደቦጭን ገብርኤላን ሰላም ይብሉኺ ኣለዉ በላ። ከምኣ ከይትብላ፣ ስመይ ስም ባዕለይ ከይተልዕለኒ። ሓና ክንድሞይ ሮቤል ሰላም ይብለኪ ኣሎ በላ። ይታ። ደሓን ዲኻ? ኣንታ ንገረና እንዶ። ነስመራ ክምለስ ኢላሃካ ድያ? ነይ፣ ነይ፣ ከምኡ ይበለትንን። እሞ እንታይ ደኣ ኢላትካ? ደሓን ድያ እሞ እዛ ቆልዓ? ኣነ ህይወተይ ክመርሕ እየ። ንስኻ ኣብቲ ዘለኻዮ ህይወትካ ምራሕ፣ ሓዳርካ ግበር ኢላ ኣብኡ ከላ ፈቲሓትኒ። ዋይ ኣንጀላ! ውዑል ዘይብላ። ሕራይ ባድኣ ገበረት፣ ሕጂ ኢኻ ካብ ሰንሰለት መግዛእቲ ዝተፈታሕካ። ኢለ እንድየ፣ ኢለ እንድየ። ዘይናትካ ኣይናትካን እዩ። ጓል ዓዲ እንተትኸውን ዶ ከምኡ ምገበረት? ኣንታ ገረንሰ፣ ካብታ ዝፈራሕካያ ከይወጻኻ? ዋይ፣ ኣነ ደኣ ሕነ ናይ መግዛእቲ ክፍደየለይ ደልየ እምበር፣ ኣይዚ እንዲ ዝገደደይ፣ ኣይ ሕጂ እንዲ ደኣ ሕነ ዝፍደዮ። ወሓቁ ኣሎ፣ ሕነተን ኩለን ጸለምትን ጸዓዱን ዝተመርዓ ኣሓትና ዘይሕመና ኣይኮነን። ሕነ ይብልና ዕነ። ፍቕሪ ካብ እምነትን ተስፋን ዓቢ ተባሂሉ እዩ። እንተኾነ ግን ምስ ናታ ዘራኽብ ባህልን ልምድን የብልናን። ዋይ ኣነ ጓለይ። ንመን ኢኺ ንመንጀላት ኢኺ? ናይ እንዳ መን ኣንጎላ እያ እዚኣ? ነታ ጓል ወደይ እባ። ኣስተውዕል ኢለካ እንድየ ገረንሰአ ወደይ፣ ምስ ውነይ ከለኹ ምስ ናፍቖተይ። ትኺድ ግደፋ እታ ጻዕዳ ብተይ፣ ኣታ ትኺድ ግደፋ እታ ጻዕዳ ብተይ። በዓልቲ ብኡ እኳ ነይኣተወት ኣብ ደመይ። ብቐደሙ መንጀላ ዶ ንገረንሰአ ወደይ፣ ኣታ መንጀላ ዶ ንገረንሰአ ወደይ፣ ኣብ ምድሪ ቤተይ ከላ መለይ፣ ረጊመ ዝምርቓ ጓል ዓደይ፣ ኣታ ረጊመ ዝምርቓ ጓል ዓደይ። ስማዕ ንስኻ፣ ኣንጀላ ይሕሸኒ እንተ ኢላ ትኺድ። እታ ቆልዓ ግና ማህተም ስለ ናትና ስለ ዝገበርናላ ፈሪምናላ ኢና፣ ከይድካ ኣምጻያ ኢኻ። ንዓኻ ትኸውን ጽብቕቲ ቆልዓ ንዓኻ ትመስል ባዕለይ ከምጻላ። ባባ ሓንሳብ ጽናሕ። ጋሮ፣ ነታ ብኢንተርነት ትረኽባ ሳምሪ ማሕዛኻ ደሃይ ግበረላ ኢኻ። ንሳ ከፈዳይት ሕነ ድያ? ኣይፋሉ፣ ሰብ ናብ ሰቡ ዝብኢ ናብ ገረቡ ስለ ዝኾነ እባ። ሕራይ እባ ደኣ ገበረት። ሕዚ ኣምላኽ ክፈትወና። ባዕሉ ወዲእልና። ናበይ ደኣ? ናበይ ደኣ? ናይ ኢንተርነት። እንታይ ኣሎ? እንታይ ኣሎ? ሳምሪ እባ ክረኽባ። ጋሩ! ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም። ኣብ ረመጽ መንበር፣ ታሪኻዊት መጽሓፍ ኣብ ረመጽ መንበር፣ ኣብ ግዜ መግዛእቲ ደርግ ኣመሓዳሪ ክፍለ ሃገር ኤርትራ ብዝነበሩ መምህር ኢሳቕ ጸጋይ ዝተጻሕፈት ኣዝያ ኣገዳሲት መጽሓፍ ኣብ ረመጽ መንበር። ዘይተነግረ እምበር ዘይተገብረስ እባ የለን እተብል፣ ምስቲ ክሳብ ዓንቀሩ ብዝዓጠቖ ኣጽዋር መን ከማይ ዝብል ዝነበረ ፋሽስታዊ ስርዓት ደርግ እናነበርካ፣ እንታይ ምንባር ጥራይ ደኣ፣ ኤርትራውን ላዕለዋይ ሓላፊ ናይቲ ስርዓት እንኮንካ እንከተገልግል፣ በዚ ድማ ናይ ስጋ ኮይንካ፣ ህዝብኻ ከይግድዓካን ከይዕመጸካን ዝዓቕምኻ ክትከላኸል፣ ህይወት ኣብ መንቀራቕሮ ክትሓስየካ፣ በዚ ድማ ኣካልካን መንፈስካን ዝኾነ ህዝባዊ ግንባር ኣንጻርቲ ዘለኻዮ ምምሕዳር ክቃለስ እንከሎ፣ ንስኻ ዝወሰድካዮም ስጉምቲ ስለምንታይ ዝብል ሕቶ መልሲ ንኽትረኽቡ፣ ኣብ መጽሓፍ ኣብ ረመጽ መንበር ከም ጸሓይ ቀትሪ ኩልዕ ኢሉ ተቐሚጥልኩም ኣሎ። ብፍላይ ላዕለዎት ሓለፍቲ ስርዓት ደርግ ብህዝባዊ ግንባር እንክቕንጸሉ፣ ሚስጢራዊ ሓበሬታ ካብ ኣኼባታት ልሒኹ እንክወጽእ፣ እሞ ድማ ኤርትራዊ ኾንካ ምስ ውልቀ መላኽን ኣረሜንን ሊቀመንበር ደርግ ኮሎኔል መንግስቱ ሃይለማርያም ዓይኒ ንዓይኒ እናተረኣኣኻ እንክዝቲ፣ ጠሊፍ ሓደር ተጻባእትኻ ብወገኖም ንዓኻ ግዳይ ገይሮም ናይ ስልጣን መሳልሎም ከደላድሉ ፊት ንፊት ክትገጥሞም ዘሎ ምረት በቲ ሓደ፣ ብድሆታትን ፍታሓቱን ድማ በቲ ካልእ። መጽሓፍ ኣብ ረመጽ መንበር እሪ ቁጽር ኣቢላ ተንቲናትልኩም ኣላ። ብዝመረጽኩሞ መጽሓፍ ኣብ ረመጽ መንበር ንምርካብ ኣብ ኦንላይን ስቶር www.fregaba.com ወይ ከዓ ብቁጽሪ ስልኪ 00 44 73 93 51 49 72 ወይ ድማ 00 46 73 97 17 36 5 ክትረኽቡና ትኽእሉ። መጽሓፍ ኣብ ረመጽ መንበር። መጽሓፍ ኣብ ረመጽ መንበር። ሓሙሽተ ዘስካሕክሑ ተኸታተልቲ ቅትለታት ንስኻ ኢኻ ፈጺምካዮም እንተትበሃል እንታይ ምተሰማዓካ? እሞ ድማ ዝኾነ ኢድ ከም ዘይብልካ ክትምሕለሉ እትኽእል ጉዳይ ክንሱ፣ መርመርቲ ገበን ግና ንስኻ ከም ዝፈጸምካዮ ዘረጋግጽ ናይ ኣሰር ኣጻብዕትን DNAን ውጽኢት እንተዘቕርቡልካኸ እንታይ ምበልካ? ክኢላታት ስነ ኣእምሮ እውን ኣብ ውሽጥኻ ካልኦት ንስኻ ዘይትፈልጦም ክልተ ሰባት ኣለዉ እንተዝብሉኻኸ? እዚ ዝተረጋገጸ ሰነዳት ዝተረኸቦ ፍጻሜ ገበን መፈጸምታ መስርሕ ፍርዱ እንታይ ኮን ይመስል ይኸውን? መልሲ ናይዚ ኩሉ ሕቶታት ኣብታ ቴል ዮር ድሪምስ እትብል መጽሓፍ ናይቲ ህቡብ ኣሜሪካዊ ደራሲ ሲድኒ ሸልደን ተኻቲቱ ኣለኩም። እዛ ሕልምኺ ንገርኒ ብዝብል ኣርእስቲ ናብ ቋንቋ ትግርኛ ዝተተርጎመት መጽሓፍ ካብተን ህቡባት መጻሕፍቲ ደራሲ ሲድኒ ሸልደን እያ። ሲድኒ ሸልደን ልዕሊ 300 ሚልዮን ቅዳሓት ክሸይጥ ዝበቕዐ ሓያል ናይ ምዝንታው ዓቕሚ ዘለዎ ጸሓፊ እዩ። እዛ ሕልምኺ ንገርኒ እትብል መጽሓፍ ከም ኩለን መጻሕፍቲ ሲድኒ ሸልደን ኣብ መጽናዕታዊ ወረቐት ዝተመርኮሰት መጽሓፍ እያ። ብተወሳኺ ኣብዛ መጽሓፍ ሕጋዊ መስርሕ ገበናዊ ፍጻሜ፣ ስነ ኣእምራዊ ፍወሳ፣ ብዛዕባ ከቢድ ጓሂ ዝፈጥሮ ሕማምን መስርሕ መርመራን ብሰፊሑ ተጻሒፎም ኣለዉ። ዝኾነ ሰብ ካብዛ መጽሓፍ ገበን ምስ ተፈጸመ ብኸመይ ኣገባብ እዩ ዝምርመር፣ ሕጋዊ መስርሕ ገበናዊ ፍጻሜ ብኸመይ እዩ ዝካየድ፣ ከምኡ እውን ብዛዕባ ስነ ኣእምራዊ ፍወሳ ክመሃር ይኽእል እዩ። ብዓቢኡ ድማ ነዚ ብፍጻሜታት ዝተተኽተኸ ዛንታ እናንበበ ነብሱ ከዛኒ ይኽእል እዩ። ስለዚስ በዝን ካልእን ምርጫኹም ሕልምኺ ንገርኒ ይኹን። ኣድራሻና at www.fregaba.com እዩ። በዚ እውን ክትረኽቡና ትኽእሉ ኢኹም።